سلام نعم تخطتلت نايز مدب كما يتقنوا كما ياللهم بزلهم وسلام تأنا أقسانا زله جزيت حلفوتلو مع الملء تسفى مبارك كم تقول أم تلمد أبصراحة كزانا زقربلكم مدبات نتكمل لما مسارحتات كنا ويون أوري مودولن نتكمل ديزاين زري لكم شانلي كلهم التبني هنا زريتهم كمسكون كهم كحل فايدة لن أزين رئيس لنا أمبار ميشتك شنة أبناء مكينة جراج زنا بربوتا ዝተሰርሐ እዩ ማለት እዩ መኪና ጋራጅ ክንብል ከለና መዐሸጊ እንጥቀመሉ ነበርና ኣብ كون ግዜ ንዑ ሰሪሕና ከም ኣዲሽናል ሩም ክህልወና ይኽእል ወይ እውን እንድሕር ኤክስትራ ሩም ደሊና እውን ክንጥቀመሉ ዝሕግዘና እዩ ማለት እዩ እዚ ናቱ ሩም ባትሩም ተሰሪሕዎ ሳሎን ተሰሪሕዎ ልክ ከም ትሪእዎ ዘለኹም ድማ እኽልቲ ክሽነ ተሰሪሓታ ባክስፕላሽ ይበሃል እዚ ዝጥቀመሉ ዘለኹ ናይ ጥርሙስ ዓይነት እዩ እዚ ድማ ንምንታይ ዝጠቕመና ሓደ ነቲ ዝነጥር ማይ ኮነ ዝነጥር ናይ ዝኾነ ነገር መግብና እንጥቀመሉ ብድሕሪኡ ዋይፕ ጌርና ፅሪና ክንጥቀመሉ ክኸውን ከሎ በቲ ሓደ ወገን ከዓ መልክዕ ዴኮሬሽን ናይቲ ገዛ ይህበና እዚ ጡብ መንደቕ ኮይኑ ዝረአየና ዘሎ ከዓ ፌክ እዩ ፌክ ማለት ከዓ እቲ ፓነል ዝተጠቐሙ ኩሉ እዩ ከም ልክዕ መንደቕ ሪል መንደቕ መሲሉ ከዓ ይረአየና ማለት እዩ ስለዚ ብስፍሕ ዝበለ ከምዚ ዓይነታት ክትሪኡ ምስ ትደልዩ ገሬ ፕሮዳክሽን ዩቱብ ቻነል ፈሎው ምግባር ኣይትረስዑ ላይክ ሼር